ቆሞ ያምሲሆ ሰንበቶ እንታይ ዳ ትገብር ምሸት ምድሪ እዋይ ናህልኪ እተን ኣብዑት ረይ ዝነበራ ሓርጭ ተወዲአናን እሞ ንፅባሕ ዝኾነኒ ንእሻ ክልጥሕን ኣለኹ ንዓይ ደኣ ኣይትገብራት ሓወይን ድዩ ንግሆ ማሉ ሒዙ ምስ ወፈረ እሞ ኸዳ ርፍታ ኣቢሉ ይኸውን ቆልዓሊኹ ጌራ ማይና ምፅለ ኢሉኒ ናብኡ እንዳኸትኩ ከመይ ኣምሲኺ ክብለኪ ኢለ ሓራይ ግርም ገበርኪ ግን ሕጂ ደኣ ኣይመስየክን ኣይፋልክን ድሓን እኽሊ ኸዓ ከይለኸፈንዲ ውዒሉ ክኸይድ ደኣ ሰላም ለይቲ ሓራይ በሊ ኣምላኽ ኣቦን ኣብርሃም ምሳኺ ይኹን ከምቲ ነጀብለን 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 ንኺዳታ ሕው ታዝ ቁርስ ከመይ ደለዎ ቁሪ ደቀይ ዝደረብካ ደሪብካ ዘይከኣል ቁሪ ኣየ ንስኻትኩም ሓው እንዶ ግዳና ክስልና ካልና ይኣኽለና ካልዳ እንታይ ኣሎ ድዩ ቁሪ ቁሪ ልዕልኻ ቁረካ ካጥሜካ ክህሉ ኸፍእ ወይ ጉድ እንታይ ዳ ኾንኩም ስዕቆ ኣይ ገብራት ጠሚኻ ዲኻ ይሂና ዳ ዘይጠሚ እሞበሉ ቐሸም ክእክብ እየ ሕጂ ገብራት ሓወይ ሓንቲ ካብተን ዕያውትኻ ኣብዛ ሓወ ጠቢስና ዘይ ንበለ ኣነ ገብራት ዶ ከትሕምምን ዲኻ ድሊኻ ኣታ ገብራት ሓደይካ ዲኻ ኣይትሕረቕባ እንታይ ከ ዘይሓረቓሎኒ ትማሊ ትማሊ ዘብሕሱማት ዓቀይቲ ሮማ ነተንሰ ስብሓተ ባግዒ ኣብ ቅድሚ ዓይኒ ወስደምለይ ዝኸያ ከሲ ሕጂኻ ነተን ዝተረፋ ዕያት ይኽበልዕ ዋዕ ይገርመካዮ ገብራት ዓርከይ ልክ ከምዘናትካ እቶም ዓቀይቲ ሮማ ነፂኦም ናይ ንጉስ ዕለተ ልደቱ ክነብዕለሉ ኢና ኢሎም ነተን ኣኺለን ዝነበራ ዕረይ ወሲዶም ለይ እዋይ ኣታዚ ሂሮሮሲ ኣኺልዎ በቀነተን ብቁርን ፀሓይን ከርተ እቲልና ዝዕበነና ሓ እንዳወሰደ የበልዕና ኣሎ እንታይ ደበልዎ ጉዲ ደቂ እዚ ኣቶም ሰባት ንምዃኑስ ንዕናስ በዝዶ ይሓልፍልና ይኹን ኣነ እኳ ብጣዕሚ እዩ ዝገርመኒ እዚ ንሕና እንነብሮ ዘለና ናብራስ ንመን ይርድኦ ዋ ካብ ሄሮዶስ ጀሚርካ ኩሉ ሰብ እኳ ሕጂ ኣብ ፀቡቕ መደቀሲ እዩ ዝድቅስ ዘሎ ኣየ ንሕና ኸዓ ለይቲ ምድ ምስማል ኣብ በረኻ ክላዋ እዚ ሕልፈት ብሉውን ኣይፋልኩምን ዞም ኣሕዋተይ ክሳብ ክንዲ እሞ ኣይነማርር ኣምላኽ ኣብርሃም ኣምላኽ ይስሓቅ ኣምላኽ ያቆብ ምሳና እዩ ኣቦና ዳዊት እኮ ወኣምላኽ ንምቕማጠይም ትንሰአን ትፈልጦ ንሓሳባተይ ካብ ርሑቕ ተስተውዕሎ እናበለ ዘሚሩ ነይሩ ስለዚ እግዚኣብሔር ነገርና ይፈልጥ እዩ ነገርና ኩሉ ይፈልጥ እዩ ኣሕዋተይ በጃኻ በጃኻ እዚ ኩሉ ዓይነት ዓመፅ እንዳገጠመና እከሎ እንታይ ዳ እዩ ዶ ይምልሰና መጀመርያ ግብፂ ሽዑ ባቢሎ ሽዑ ፋሪስን ሜዶና ክሳዕ ሕጂ እንበልካ ብሮማ ንግዛእ ኣሎና ግና ኣቶም ኣሕዋተይ ኣምላኽ ናይ ብሓቂ ይዝክረና ኣሎ ኢልኩም ትሓስቡ ኣይ ሓቁኒ ድኣ ንጉስ ሰሎሙን ሰብ ብዕሽነቱ መገዱ ይገላብጥ ልቡ ግና ኣብ እግዚኣብሔር እንጥርጥር ዝበሎ ኣቱም ኣሕዋተይ ናይ ልብኹም ዲኹም ትዛርቡ ዘለኹም ንሕና ዲና ዘይዘከርናዮ ወይስ ኣምላኽ እዩ ዘይዘከረና እስከ ሕሰብ ኣብልዎ ግን እኮ ሓቂ እዩ ቅድሚ ዓመት ቢሉ ይኸውን ካህን ዘካርያስ መልኣኽ ከም ተረእዮ ኣብዝሓለፈ ሒደት ኣዋርሕ ሰበይቱ ኤልሳቤጥ ከመይ ቢላ ብተኣምር ቈልዓ ከም ዝወለደት ዓዲ ብዓዳ ትፈልጡ ሓቂ እንድዩ እዚ ኻብ ኣምላኽ ምልክት ክኸውን እዩ ኣምላኽ ንህዝብና ክበጽሖ እዩ ግድብል ክመን ኣሕዋተይ እታ ማለትካ እዩ ከምቲ ንካህን ዘካርያስ እተረእዮ ካብ ኣምላኽ ዝለኣኽ መልኣኽ ክመጸና ዲኻ ትጽበ ዘለኻ ማን ይፈልጥ ክላዋ ዘይከውን ነገር እዩ ልካ ይስልካ ስቅዳ ባሶት ባሶት እንሆ ሎሚ መድሓኒ ኣብ ዓዲ ዳዊት ተወሊድልኩም ስለ ዘሎ ንሱ ኸዓ ክርስቶስ ጐይታ እዩ ንዂሉ ሕዝቢ ዝኸውን ዓብዪ ሓጐስ ሰበስረኩም ኣሎ
እሞ አይትፍሩ ምልክት ድማ እዚ ይሁንኩም ኣብ መብልዕማ ብዓለባ እተጠቕለለ ህፃን ደቂሱ ትረኽቡ ይኹም ታንታዮም ክብሉ ፀያም ኣታት ድሃዮም ብርሃኖም እንደስ የበል በቲ ሓድዩ ከዓ ኣዝዩ ይፍር ከምዚ ዓይነት ብርሃን ሲ ተራእዩ ዘይፈልጥ ንምዃኑ እዚኣቶም ታይ ዓይነት ፍጥረት እዮም በሉ ኣህዋተ እዚኦም እግዚኣብሔር ናባና ዝለኣኹም መላእኽቲ እግዚኣብሔር እዮም እግዚኣብሔር ከምቲ ንኻን ዘካርያስ ንዓና ድማ ተገሊጹልና ብሓቂ ኣምላኽና ጉዳዩ ምስቶም ትሕት ዝበሉ ምዃኑ ኣባና ክረጋግጽ ንኽእል እምበኣር ኣሕዋተ ነቲ ተወለድልና ዘሎ ንጉስ ንሰግደሉ ንዕናይ ንዕናይ ናብ ቤትልሔም ንቐልጥፍ ዋይ ታብዚ ጉድራዩ ጉድራዩ ታብ ስርዒ ሸይኑ ላሰዋል እንታይ ላግፂ እዩ ዚ ዋ ኣታ ነጠሚየ ኣለኹ እቲ ሓፍቲ ኻ እኽለማይ ተምጻሊ ኣላ እሞ ክፅበየ ኣይከድን እየ እንታይ ንዘን ዘይጠቕማ እኽለማይ ክትበልዕ ክትብልሲ ናብቲ ናይ ህይወትካ መድሓኒ ምኻ ትጣቢ ንዕናይ በጃኹም ኢለኩም ንዕናይ ንኽዳይ ንኽድ ንኽድ ግና ገብራት እኮ ሓቂ እዩ ዘሎ እተን ማልናኸ ኣበይ ክንገድፈን ኣብ ዝተጸንሓ እታኸይኮና ፍሪሕኻ ኢኻ እንታይ ድ መሲልካ ኣብ በረኻ ኢና ዘለና እንታይ እዩ ሞ በረኻ እንታይ ኻ ዘይትፈልጥ ትኸውን እንተኹላ ዝብኢ ኸርያ እዚ ድማና እንቆት ተበሎም እዚ እቲ ንስኻትኩም ክትሓስቦ እትኽሉ ጥራይኹም ዝሓሰብኩም ግን ኣሕዋተይ እግዚኣብሔር ነዞም መላእኽቲ ክልእ ኸልና ኸሎ ንኽፋኣና ሓሲቡ ዶ ይኸውን ፍጹም እግዚኣብሔር ንኽፋኣና ሓስቢ ይፈልጥን በጃኹም ኢልናልኩም እዚ ኩነታት ቁሩ እዩ ዘሎ ከመይ ኣቢልና ናብ ቤትልሔም ክንከይድ በዚ ሓይታ ክንመውት ንዑዶ ግዳ ሓዊ ንስሓን ኣየ ገብራት ሓወይ መግቢ እንተበላዕካ ንስጋኻ እዩ ዝጥዕም ሓዊ ስሒንካ እንተሞቕካ ድማ ንስጋኻ እዩ ዝጥዕሞ ንመንፈስና ክጥዕሞ ካብ ጭንቀትን ፍርሃትን ወፂና ዘመንና ሓጐስ ክኸውን እንተኾይኑ ግና ናብቲ ዝተወልደ መድሐኒና ንከይድ ዘለና በጃኹም ንኽድ ንኽድ ንቐልጥፍ ሞ ንኽድ ግና ገለ ህያባት እንተንማላእሲ ግርም ምኾነ ግርም ሲ ግርም ነይሩ እንታይ እሞ ዝውሃብ ዘለና እንታይ ዓይነት ህያባት እዩ ዘድልዮ ህያባት ክንበኮ ኢና ንኸይድ ደለና እንታይ ዓይነት ህያባት ኣሕዋተይ ኣምላኽ እኮ ምስ ንብረት ኣይኮነን ጉዳይ እዩ ስግደት ክንሰግደሉ ጐይታና ምዃኑ ክንእመኖ ህይወትና ክንህቦ እዩ ዝደሊ ህይወትና ምስ ንህቦ ሽዑ ትናትና ደበለ ናቱ ይኸውን ህይወትና ድማ ይባረኽ በሎ እቲ እግዚኣብሔር ዝገበረልና ኽውን ነገር ክንርኢ ንዑነ ናብ ቤትልሔም ንኸድ ንኸድ